ኣደን ጓልን ሓደ ሓደ ወሊደን ተመኺነን ክንደይ ይኾና? ኣርባዕተ። ኣደን ጓልን ሓደ ሓደ ወሊደን ተመኺነን ክልተ። ኣርባዕተ። መኻን እንድሕር ኮይነን ሃመይ ኢለን ክወልዳ? ወይ ዝበሉኻ ግበረሎም ዳሽ። ዝተናገሩኻ ፈጽመሎም። ወይ ከዓ ዝበልካዮም ይግበሩልካ። እንታይ ይኸውን ዘሎ ሰብ? እንታይ እዩ ኮይኑ? እንታይ ይኸውን ዘሎ? ወይ ዝበሉኻ ስምዓዮም። ሰላም። ሰላም። ኣበይ ኢና ንፋለጥ? ኣበይ ትፈልጥኒ? ሓድሽ ዲኻ? ወ፣ ሓድሽ እየ፣ ሓድሽ። ጸባ እንድየ ደልየ ግንሲ ንስኻ ዲኻ ትሓልቦ? ማለተይሲ ከምዚ ዓይነት ኮምቡላ ጌርካ ንስኻ ዲኻ ትሓልቦ? ና፣ ከምዚ ኢለ ከለኹ ኣይኮንኩን ዝሓልቦ። ከመይ ጌርካ ደኣ ትሓልቦ? ባድላ ገይረ እየ ዝሓልቦ፣ ባድላ። ከመይ ዳልካ ሓሲብካያ ሕጂ? ከማኣ ሓሲበያ። ከመይ ከማኣ? ከምታ ንስኺ ዝሓሰብክያ። ከመይ ድየ ሓሲባ ኣነ? ከምታ ኣነ ዝሓሰብኳ። እሞ እንታይ ሓሲብካ? ሓሲበ። ያ እንታይ ሓሲብካ? ሓሳባት። ጸባ እንዲኺ ደሊኺ? ኦ፣ ጸባ ደልየ። ከምጸልኪ። ክትጸባኺ። ሃብቲ ገንዘብ። ካልእ መዓልቲ ቤለው ገይረ ክሓልበልኪ። ዋታ ሰሓበይ? ክጸባ ምሽ እዛ ማዕጾ ዘይተረደአኒ። ኣታ ወዲ እዛ ፋራ፣ ከርእየካ በል፣ ዓጺኻኒ ማለት እዩ፣ ወዲ ጉማማ። እቲ ኮንሰርት ጽባሕ ሰዓት 11 ከምልጠኩም የብሉን። ዓበይቲ ደረፍቲ እዮም። ቡርና ቦይ ኣሎ፣ ዳቪዶ ኣሎ፣ ዲሽታ ጌና ኣሎ። ንዓኹም ከኣ ብነጻ ከእትወኩም እየ። ክትወጹ ከለኹም ትኸፍሉ ደሓን። ይሄ ብነጻ ትኣትዉ ክትወጹ ከለኹም። ማይ ምስ ቢራ፣ ቢራ ምስ ዋይን፣ ዋይን ምስ ቮድካ ሓዋዊሱ ዝሰቲ ፋራ ህዝቢ ፍለጡለይ። ኤርትሪን ዕደ። ጸበል ጌርክስ ከይጸዋዕኽናያ ጽርሃ። ባዕልኻስ ዘይምመጻኻ? ተርሓቕና ከይትህልው ኢለ ኣነስ። ወይ ጨጎራ፣ ንስኻ ደኣ እንታይ በሃላይ? እንካ በል ስተ፣ ስዋ ሓማየ ደኣሉ እምበር። ገለ ይብልኒ፣ መበገሲ ከኣ ኸውን እዩ ጽርህዮስ። ኣንታ ጨጎራ፣ ስድራኻስ ኣብዚ ውዒሉ ፍትምስ ይብሉኻ ዶ? ቀቢጾምና እዮም። ካን? ስራሕ እሞ ደይትፍትን? ስራሕ እኮ የርግኣካ እዩ። ስራሕ ደይፈቱ። ዋ! ናይ ማይ ኢና ናይ ኣኳ። እ? ንመስተ ኢና ንነብር ዘለና እቲ ጽርሃ። መሲልካስ ኣይጥዕምን እዩ። መስተ ደኣ ደየጋብር። እንታይ ኣምሲሉካ ኣሎ ቅጭን ወደይ? ሓቅኺ፣ እንታይ እሞ ክንገብር? ጽርሃ ሽኮር ኣለዎ ድዩ? ወዲእካዮ? ኣላ ጽርሃ፣ ጥዒሙ እንድዩ ስዋኹም ሙዝ እዩ። ሓቅኻ ዲኻ? ፊሊጶስ፣ ኣብዛ ኩላ ገዛውትና ስዋኹም ፍሉጥ እዩ። መን እያ ወሓለ ተልካ እኮ ብስዋ እያ። ስዋ ኸኣ ጽርሃ መን ከርክበኪ? በዓል ኣደኻ ዘውደ። ሓሶት፣ ስዋ ኢልካ ጽርህዮስ ኢኻ ትብል። ክደግመካ ዶ? ተለኪ ደኣ ተማም። ባጽዕ ገለ በሃል ኣሎ፣ ሓቂ ድዩ? እንድዒ፣ ባጽዕ እንታይ? ዘብጥዋ ኣለዉ መስለኒ። ባጽዕ፣ ባጽዕ? ኣይክልመክን ድዩ ፍትዊ? እንታይ ክልክመኪ ኢልካኸ? ኣይነግረክን ድዩ? ንሱ እኮ ሰባብ ይፈልጥ እዩ። ኣበይ መሎ እዩ? ከምኡ ንሰምዕ ኣለና። ስምዒ እስከ ጽርሃ። ኣነ እኮ ጨጎራ፣ ጥዕናኻ ዲኻ? ታታለ፣ እንታ? ብዘይ ሕብሪ ምጽና መጽየ ኣለኹ። ኩላትክን ደቂ ኣንስትዮ ከኣ ኣነ ጀሚረልክን ኣለኹ፣ ከምዚኣ ኢልክን ትመጻ። ኣይ ጸገም የብለይን፣ መዓት ጎቦታት እዩ ደሎ ኣብዚ። ያ፣ ኣብ ዝሓለፈ እንታይ ይርኢ ነይረሲ፣ ኣብዚ ናይ ጸዓዱ ማለት እዩ፣ ኢንተርነት ፌክ እዩ፣ እስከ ኖርማል ኮይንክን ምጻ ይብለአን እሞ፣ ከምኡ ኢለን መጻ፣ እተን ካልኦት ከኣ ርእሰ ተኣማምነት ፈጥረለን ነይሩ ማለት እዩ። ሕጂ ኣነ ጀሚረልክን ኣለኹ፣ ከምኡ እውን ደቂ ተባዕትዮ ናይ ኩሉ ግዜ ሕቶኹም ስለ ዝኾነት፣ ሓንሳብ፣ እስከ ብዘይ ሜክኣፕ ምጽና ትመጽእ፣ ሕብሪ ተጌርካ ኣለኻ ዳርጋ ኩሉ ሓደ እዩ። ያ፣ ጽበየክን እየ። ምስ ሰሓትካ ምኽሪ ይርከብ፣ ምስ ጠረጥካ ዳሽ ትንፋስ ትረክብ። ሪላክስ፣ ተንፍስ። ኧረ ካብ ቻማ ኧረ፣ ኣጥሪጥ መሓርካ በረ። ምስ ሰሓትካ ምኽሪ ይርከብ፣ ምስ ጠረጥካ ጨና ይመጽእ። ትንፋስ ሰድድ፣ ትንፋስ ሰድድ። ትንፋስ ርከብ። ንብርቱዕ ምጉት ኣይትተሃወኸሉ፣ ንርሑቕ ጉዕዞ ኣይትተዓንቀፈሉ። እንታይ ይኸውን ዘሎ ሰብ? እንታይ ይኾን? እንታይ ይኸውን ዘሎ? ኣይትጸበዮ። ኤርትራ ናጽነት ኣብ ክንደይ ዓመተ ምህረት ረኺባ? 1999። No, no, no. ሓበሻ ኣይመስለንን። ዓይንኹም ይሰርሕ ድዩ? ሕጂ ተኸይድኩም ኣብታ ናተይ ፕሮፋይል ናይ መን ባንዴራ ኣላ? እስኪ ንገሩኒ፣ ናይ መን ባንዴራ ኣላ? ካልኣይ ነገር ከኣ እቲ ከምዚ ምሽ ኣሎ እቲ ታሕቲ፣ like፣ ሃሽታግ ትገብሮ፣ እንታይ ተጻሒፍዎ? Eritrean TikTok. Why? Because ኤርትራዊት። Anyways፣ ብፋሚሊና ክንዛረብ ተኾይንና፣ ስድራይ ኣብ ኣስመራ እዮም ተወሊዶም ዓብዮም። ኣስመራ ናይ ቅድሚት ጥራይ ኢኻ ትብል። ሓሰይኩም፣ ኩሉ ከተማ ናይ ቅድሚት ግን፣ you know፣ ኣስመራ። ግን ክብለኩም ዶ ሓደ ነገር፣ መልእኽቲ ክሓላለፍ ሕጂ። Just because ሓደ ነገር ተደጊፍካ ወይስ ጸሊእካ ወይስ ገለ ጌርካ፣ that doesn't take away ደምካ። እቲ ደምካ ሕጂ፣ እዚ ደመይ ኤርትራውነት ክቡር መንነት፣ ሕርር በሉ ሕጂ። እዚኣ እያ መንነተይ። ኣጋዚኣን ከይትጸርፉኒ ሕጂ፣ ባዕልኩም ፈልጡ። ቀሪብካ ኢኻ ዝዓርኪ፣ ኣጆኻ፣ ኣጆኻ፣ ቀሪብካ ኢኻ። ግደፋ፣ ንርእሳ ይትበል። ዝተረፈ ይኣኽለካ እዩ። ዝተረፈ ይኣኽለካ እዩ እናበልኩኻ፣ ዓርኪ በል፣ ዓርኪ በል፣ በጥ በል፣ በጥ፣ በጥ በል፣ ኣታ ወዲ፣ በጥ በል፣ ያ። ሰላምካ ይብዛሕ ብሩኽ ሓወይ፣ ሰላምካ ብዝሕ ይበለለይ። እወ፣ እወ፣ ከብቲ ማለትካ ድዩ? ከብቲ ደኣ እሞ፣ እወ፣ ኣይትፈልጦምን ዲኻ? ብሩኻት፣ ክቡራት፣ ኣዚዝካዮም ዝሰምዑ፣ ንዓ ሆኒ ጨላይ ተመለስ ወይ ግደፍ ጨላይ ኢልካዮ፣ ኩሕላይ ግደፍ ኢልካዮ ዝሰምዕ ማለት እዩ እኮ። Thank you፣ ክብረት ይሃበለይ ብሩኸይ። ብዘይ ብዕራይ መቸም መሬት ኣይሕረስን። ካልኣይ ከኣ፣ ኣላሕም እዩ ደኣ ድብለና እምበር፣ ጌታና ኢየሱስ ክርስቶስ ምስ ተወለደ፣ እትንፋሶም ገይሮም ኩሎም እንስሳታት ከም ዘማምቕዎ ከኣ ንግምት ማለት እዩ። ስለዚስ ክብሪ ኣለዎም፣ ክብሪ ኣለዎም። ስለዚ ብሩኽ ሓወይ ሰላምካ ይብዝሓለይ። ከብቲ ማለት ከኣ እዎ ከምኡ ማለት እዩ ደሓነይ። በዚ ሎም ከብቲ ምዃን ከማን ረኺበዮ። ነገር ግን ክብረት ይሃበለይ ብሩኸይ። ሰሰናዩ።